ሰመረ። ተኸታተልቲ ኢባ ሾው፣ ኩሉ ሰላም ድዩ ሰናይ ድዩ? ኣብ ቦስቶ እዩ። ከምዚ ብዙሕ ዝበሉ የዕሩኽተይ ገለመለ ኮይንናስ ብሓንቲ ጉዳይ ንዕልል ኔርና። ኣነ ዝበልክዎም ፍታሕ ሲ እንደ ክነግረኩም ደልየ፣ ልክዕ ድየ ተጋግየ ከዓ ኣብ ኮመንት ትነግሩኒ ማለት እዩ። ሓደ መፂኡ፣ እቲ ሰብ ንፈልጦ ኢና፣ ቁም ነገረኛ እዩ፣ ብዙሕ ተኣሽሙ ቁም ነገር ዘለዎ ሰብ እዩ። ሓደ መፂኡ ተዛሪብዎ ገለ ሕማቕ ነገር ይመስለኒ። በቃ ሙሉእ መዓልቲ ኮፍ ምባል ከሊእና ውዒሉ። እዚ ክስቶ ከመይ ገይሩ ከም ዝብለኒ፣ ክስቶ ከምዚ ኢሉኒ፣ ከምዚ ኢሉኒ፣ ከምዚ ፋዱስ ከባቢ ዝተራኸብናስ ዳርጋ 6:30 ናይ ምሸት ክኸውን ኢሉ ብዛዕባ ዝወዲ፣ ብዛዕባ ዝበሎን ሕርቃንን ገለን ገለን ኣብ ውሽጡ። ስማዕ እንዶ ኢለ፣ ሕጂ ሓንቲ ነገር በል ክነግረካ፣ ኣነ ጽን ኢልካ ስምዓኒ፣ ረስዓዮ እዚ ትብሎ ዘለኻ ኢለ። 1000 ቅርሺ ኣብ ኢድካ እንከለዋ፣ ሓደ መጺኡ 50 ቅርሺ መንጢሉካ እንድሕር ከይዱ፣ ነተን 50 ቅርሺ ከተርክበን ዲኻ ክትጎይ፣ ወላ ነተን 950 ትሕልወን? ዋእ፣ ዝበዝሕ እዚ ሒዘ፣ እታ 50 ባዕላ ትፈልጥ እብል። ንእሽተይ ኣንሳ፣ እቲ ብዙሕ ቁም ነገር ስለ ዘለዎ ማለትካ እዩ፣ ምሽ? ኢለዮ፣ እወ ኢሉኒ። እሞ ከምኡ ሕሰቦ፣ እቲ ጭንቅን ሓጎስን ኣብ ውሽጥኻ ዘሎ ኸኣ። እስኻ 1000 ዝኸውን ቁም ነገር ኣለካ። 1000 ዝኸውን ዘሐጉስን ንመጻእን ሕጅን ትሰርሖን ትሓስቦን ኣለካ። ነዚ ወዚፍካስ፣ ነዛ 50 ቅርሺ ንበላ፣ እዛ ሓደ ሰብ መጺኡ ብክል ኣቢሉካ ብክልተ ሰለስተ ዘረባ፣ ሙሉእ መዓልቲ ኩሉ ነገራት ወዚፍካ ብዛዕባኡ ክትጭነቕ ካብ ትውዕል፣ እቲ ጽቡቕካ ብብዝሒ ዘለካ ንዕኡ ነዛ ንእሽተይ ሕማቕ ከም እዚአን ብዙሕ ጽቡቕሲ ነዛ ንእሽተይ ሕማቕ ከም ትስዕራ ግበር። ጌጋ፣ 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 ምሽ ኣሎ። እዎ፣ ንግዚኡ ከሕርቐና ክእል እንድዩ። ሕርቕ፣ ግን እቲ ብዙሕ ጽቡቕ ኣብ ውሽጥና ዘሎ ጌርና፣ ነታ ንእሽተይ መሕረቒት መጺኣህና ደላ ክንድምስሳ ክንክእል ኣለና። ኣይትሕረቑ። ኢባ ሾው ካብ ቤት ጊዮርጊስ። ፍቕሪ፣ ሰላም፣ ጥዕና። ኣነሲ ፍቕረይ ኢልዋ። ገንዘብ ሕሳብ ኣብ ባንክ ከም ናይ ኤፍሬም ዓርከይ ከይህልወኒ ይኽእል። ቪላ፣ ጽቡቕ ቪላ፣ ካንሸሉ ዓቢ ከም ናይ ኤፍሬም ዓርከይ ከይህልወኒ ይኽእል። ኣነ ግን ናይ ልበይ ደፍቅረኪ፣ ልበይ ኣለኒ፣ ልበይ ንዓኺ ኢላቶ። ሕቑፍ ኣቢላ በኽያ። ናይ ልብኻ ትፈትወኒ ተኾንካ ምስ ኤፍሬም ዓርክኻ ኣፋልጠኒ ኢላቶ። በዚ ክቡራት ተዓዘብትና፣ በዚ ካብ ገዛውትና ወፅየ በደባባይ ገይረ ማይ ጥምቀት፣ ካብ ማይ ጥምቀት ንቸንትሮ እስኪ ጅሮ ክገብር ባርሲላ ገለመለ ኢለ ተኸድኩ። ገዲም መሳድተይ በቃ ኣብ ስደት ዝፈልጦ ሓወይ፣ ኣቦይ፣ ዓርከይ፣ ኩሉ ነገር ታረቀ ብዓሙ ዝፍለጥ ረኺበዮ እሞ ሒዘልኩም ክመጽእ ክጥዕም ዕላሉ ከተስተማቕሮ ተስፋ ገብር። ክሳብ ሽዑ ግን ነዛ ቻናል ላይክ፣ ሼር፣ ሳብስክራይብ ኣይንረስዕ። ምሻሎ እቲ ሳብስክራይብ እሱ እንድሕር ዓብይና ንሕና እውን እንዳሰራሕና ክንከይድ ኢና። ፍቕሪ፣ ሰላም፣ ጥዕና ካብ ኢባ ሾው። ተዓዘብትና ከምቲ ዝበልናዮ፣ ዓሙ ወይ ከዓ ታረቀ ኣብ ኣጋጣሚ ኮይኑ በዚ ቸንትሮ እንዳዞርኩ ከለኹ ረኺበዮ እሞ ብዙሕ ዕላል ኣሎ ብዛዕባ ናይ ቀደም ናይ ኣስመራ ገዲም እዩ። ናይ ኣስመራ ከመይ ነይሩ፣ ስደት ምስ ከደ በዓል ሱዳን፣ ካብ ሱዳን ስዑድያ፣ ኣነ ብስዑድያ እየ ዝፈልጦ ነይረ፣ ግን ኣብ ሱዳን ብዙሕ ቅያ ዝሰርሐ እዩ። ካብቶም ግሩቦ ናይ በዓል የማነ ገብረሚካኤል ባርያ ማለትሲ ናቱ እውን ብዙሕ ሂስትሪ ብሓደ ኮይኖም ዝገበርዎ ኣሎ። ከዕልለና እዩ ተስፋ ገብር ኣለኹ። እሞ ክቡር ጋሻና ፈለማ ንተዓዘብቲ እሞ ኣተላሊ። ክቡራት ተዓዘብቲ፣ ሽመይ ታረቀ ገረንሰኤ ዓሙ ይበሃል። ብ1952 ጥሪ ተወሊደ። ናይ መባእታ ትምህርተይ ኣብ ወቐርቲ ወዲኤ፣ ኣብ ሓምሻይ ምስ ሓለፍኩ ናብ ሸንትሮ መጺኤ፣ ኣብኣ ኸኣ እነብር ኣለኹ። ካብኡ ብምቕጻል ስጋብ ሻሙናይ ክፍሊ ጎዳይፍ ገለ ገለ ተማሂረ። ካብኡ ገዲፈ ትምህርቲ ኤክስተንሽን ኣትየ፣ ካብኡ ስራሕ ጀሚረ። ድሕሪ ስራሕ ጉዕዞ ንሜዳ። እዚ መዓስ ዓመተ ምህረት ይኸውን ኣሎ? እዚ 1969 እዩ። ስራሕ ጀሚረ ትብሎ ዘለኻ? እወ፣ 69። እወ። 69 እዩ። ካብኡ ኸዓ ንእሽተይ ሃገራዊ ስምዒት ሒዝና ማለት እዩ። እቲ ንቕሓት ኣይነበረን፣ ግን ጀብሃ ንፈልጥ ነርና። ከምዚ ኣምላኽ ኢና ንሪኣ ነርና። ከምዚ ሆፒቲ ነርና። ሃገራውነት። ሃገራውነት ነርና። እቲ ንቕሓት ትሑት እዩ ነይሩ። ካብኡ ብምቕጻል ኣብ 74፣ መወዳእታ 73 ወርሒ 1 ኸዓ ኣብ ጀብሃ ከይደ። ኣብ ጀብሃ ኣብ ተፈላለየ ገለታት ስጋብ 80፣ 79 ኣብኡ ነይረ፣ ተሓሪም ሱዳን ኣትየ። ኣብ ሱዳን መጀመርያ ዝረኸብክዎ ሓትነይ ነራህኒ፣ ቤተሰብ ነሮም። መን ኣሎ ኢልካ ኢኻ ንሱዳን ከይድካ? ሱዳን ክትከይድ ጆን ከለኻ? ቀሺ ዝበሃል ዓርከይ ነሩ፣ መጋድልተይ፣ መተዓውልተይ ናይ ኣስመራ። እወ። ከይዶም እዮም ኢልካ ኢኻ ከይድካ? እወ፣ ሱዳን ዶ? እወ። ደሓር ገለ ካልእ ካልእ ነሩ፣ ገለ ዕንቅፋታት ነሩ፣ ምንቅስቓሳት፣ ኣብቲ ምንቅስቓስ ምእሳር ነሩ፣ ምድብዳብ ነሩ፣ መጉጋእቲ ነሩ፣ ምቕጥቃጥ ነሩ። ካብኡ ግን ስኒ ክገብር ኢለ ሱዳን ኣትየ ጆን ረኺበዮ። ጆን ኣትሪፉኒ እሞ፣ ፓስፖርት ናይ ሶማል ኣለዋ፣ ዝሓብኣ ክኾን እሞ ኣብ ከሰላ ከምፅአን ኢለዮ፣ ኣምፅኤሉ። ካብኡ ተኣሽሙ ኸዓ ካተር እዚ ፊደላት ኣምፅኤሉ። ምስኡ ሰርሕ ነይረ ጆን። ዓርከይ እዩ፣ ግን ሕክምና እየ ዝገብር ነይረ። ደሓር ግን፣ እዎ፣ መን መን ነይርኩም የዕሩኽ? ኣበይ ነይሩ ገዛውትኹም? ኣነ፣ ኣብ ካርቱም ማለት? ካርቱም ዴም ነይረ። ምስ መን ነይርካ? ዴም፣ ናይ ወዲ ሓወይ ገዛ ነይሩ፣ ወይ ዝቕመጥ ነይረ። ናይ በየነ መስፍን። ነፍሱ ይምሓሮ። ነፍሱ ይምሓሮ፣ ናቱ ዝነበረ ገዛ። ሓትነይ ነይራኒ። ብዛዕባ ህይወት ኣብ ሱዳን ቀልጢፈ ኣይተጋየሽኩን። ፈሊጠዮ። ሕጂ እስኪ ካብቶም ፍሉጣት ወይ ከዓ ውሩያት በቲ ግዜ እቲ ዝነበሩ ነይሩ ምሽ፣ ከምዚ ፌክ እንዳገበሩ ነቲ ሰብ ንደገ ሰድዎ ነይሮም። ብዙሓት፣ ብዙሓት። በቃ ኢሚግሬሽን ኮይኖም ንህዝቦም ሽግሩ ደቃልሉ ኤሪትራውያን ነይሮም። ብዙሓት፣ ብዙሓት። ሓደ ካብኦም ዋላ ባርያ ከማን ንክንደይ ሰብ ረዲኡ እዩ ከምኡ። ባርያ ሓደ እዩ። ኣብቲ ክፍሊት ውሕድ እዩ ናይ ባርያ። ደሓን ሕራይ፣ ግን እቲ ምቅላል እንድዩ ኣለካ። እወ። ብዙሓት ነይሮም፣ ከም በዓል ዳዕማስ፣ ማሪኮ ስቢኖ፣ ሓሮ፣ ወዲ ማሊ፣ ስራጅ። ኣነ ኸዓ ፓስፖርት ናይ ኢትዮጵያ ተወደየ፣ ካብ ገለ ፈተውቲ የምፅኣሎም ነይረ። ንሳ ናተይ መኽሰብ፣ እወ። መደምሰሲ ኸዓ። ብዝለዓለ ፎርጅ ዝሰርሕ ነበረ ግን ኤፍሬም ኣርኣያ እዩ። ክኢላ። እዚ ድራይ ሲል ይኹን ገለ ይኹን ዝሓየለ ዋላ ኣብ ኣስመራ። ትህሉ ዶ ኾን ትኸውን ኤፍሬም ኣርኣያ ኣሎ? ኣብ ጣልያን ሞይቱ ከይከውን። ኦኬ፣ ኖ፣ ኖ፣ ክህሉ እውን ይኽእል እዩ። ሕራይ። ካብኡ ስዑድያ ምስ ኣተኹ ዱካ ዝበሃል ጥዕሙ ዝገበራ ሆላንድ ኣሎ ሕጂ። እሱ ተቐቢልኒ። እሱ ማፍያ ናይ ኣስመራ እዩ ነይሩ። መዓስ ኣቲኻ ንስዑዲ? 82። 82፣ እወ። እሞ ሕራይ፣ ስዑዲ ክሳብ፣ ካብ 82 ክሳብ ክንደይ? ስጋብ 93 በሉ። 11 ዓመት ኢኻ ጌርካ። ጅዳ፣ ሪያድ። ሕራይ፣ ከምዚ ተደኒቐሉ ትብሎ ነገር ኣብኡ እንታይ ነይሩ? ወይ ከዓ ካብ ሓንጎለይ ክሃስስ ዘይክእል ኣብቲ ስደት እንከለኹ ዝረኣኽዎ ወይ ዘሕለፍክዎ ገለ ትብሎ ነገር? ብዙሕ እንድዩ። ደሓን ሓደ ካብኡ። ሓንቲ ካብኡ እጋማ ይብለይ። እንታይ እጋማ? መንበሪ ፍቓድ ማለት እዩ። መንበሪ ፍቓድ የብለይ። ሕጂ ምስ ኢፍሬም ኮይንና ስራሕ ረኺቦምለይ። ኣመሪካን ካምፓኒ። ክምጽእ ኣለኒ ወረ። ፎርጅድ ሰሪሐያ ባዕለይ። ኢፍሬም ርእይዋ፣ ሓሊፍካ ኢኻ ኢሉኒ። ሰሪሐ ሂበዮም ከምኡ። ኣሚነላ ኣነ ማለት እዩ። እወ፣ ኣሚነላ ኣነ። ከይደ ስጋብ ራጃ ካምፓኒ እያ ትበሃል። ኣብኡ ለእተወና ዓርከይ ኤፍሬም ይበሃል። ኤፍሬም ስዊድን ኣሎ። እዚኣ ሰንቢዶም እዮም ንሳቶም በዓል ኤፍሬም ተእስር እያ ሳብቲ ግዜ እቲ ፎርጅድ ተእስር። ግን ንስራሕ ኢልካ ኢኻ ጌርካዮ። ሽዑ ኸዓ ለዋህ ግዜ እንዲ ነይሩ። እወ። እዚ ሕጂ ኮምፒውተር ገለ መለ ገለ ገለስ ኣይተበጽሐን እዩ ነይሩ። ካብኡ ክንቀሳቐስ ተኾይነ እታ ፎርጅድ ስለ ዝኸኣልኩዋ ንዓ ምንቀሳቐስ ስለ ካብታ ካምፓኒ ወስድ ንዓ ገይረ እንቀሳቐስ። ሕጋዊ ኮይነ ማለት እዩ። እዚ ብስዑድያ እዩ። ስዑድያ እዩ። ንዓይ ትዝክረኒ ዶ ብስዑድያ? ካብቶም ሸባብ ሞዴል፣ ሞዴል፣ ሞዴል ኢኹም ነርኩም። ከመይ ማለት? ኣከዳድና፣ እቲ ሳዕስዒት ዝነበረ ሽዑ፣ ራፕ ድዩ? ግዜ ማይክል ጃክሰን፣ ማይክል ጃክሰን፣ ብሬክ ዳንስ ገለ ብሬክ ዳንስ፣ እተን ጃኬታት፣ ንስኻ፣ ቁንጡስ፣ ወዲ ሳምቡሳ፣ እዚኦም እቶም ናይ ክዳን ዝነበርኩም ፍሉጣት። እቲ ሞዴል ወይ ትኽደን። ግዜ፣ እቲ ሞዴል ትኽደንዎ። ኣነሲ እቲ ሞዴል፣ ድሓር ዓብደላ ቁልጡፍ ትኽደን ኢኻ እንድዮም ዝብሉኒ። እዋ። እመነኒ፣ ኣይቀየርካ። እዚ ትኽደኖ፣ እቲ ሽዑ ግዜ እዚ ትብሎ ዘለኻ፣ እዋ። ገና መንእሰይ ገለ መለ እዋ፣ ድጫወቶ ሆት ገለ ፋየር። መለ። ሆት ፋየር። ካብ ካይሮ ዝመጣ ንመን እየ ዝርኢ ነይረ? እዋ። ንወዲ ሳምቡሳ። እዋ። ይርእዮ ምሽ? ኢለ እቲ እሱ ዝተኸደና ይኽደን ነይረ። ሕብራ ኢኻ ሕጂ ትኽደን። ርኢኻዮ ከመይ እዋ፣ ኮይኑ? መስኪና። ከመይ ይሓዝን። ምሕረት ከውርደሉ ጸልይሉ፣ ኢንሻሎ። ቁንጡስ ከኣ። ህይወት ከማ። ቁንጡስ ከኣ ነብሱ መሓሮ፣ ነብሱ መሓሮ። ኩልና ነዊሓ። ድሕሪ ኢና ንሕና ንኽደን። እወ። እቲ ኣብዚ ቸንትሮ ከ ክንደይ ጌርካ እሞ? ኣብ ሸንትሮ ምስ ኣሞይ እየ ዓብየ፣ ዳርጋ ኣሞይ እያ። ማለት ከመይ ዓብየ? ኣሞይ ካብ ቁልዕነትካ እወ፣ ኣብዚ ቸንትሮ? ኣነ ኣብዚ ወላ ኣበይ ማለት? ኣብኣ በዚ እዚኣ፣ እዛ ኣንጎሎ። ሕጂ እሳ ኣቦይ ሓደ እዩ። ኣዋልድ እየን ኣሕዋቱ። ብሩኻት እየን ከኣ። ኣደይ ደንጉያ ወሊዳሃኒ ድሕሪ 8 ዓመት። በቐል ይብልዋ ነሮም እቶም ሓወቦት። ዘይትፈትሓ። ኣነ ውዑይ። ሕጂ ውላድ መብጽዓ እየ ኣነ። እታ ቀንዲ ኣስመራ ደምጽኣኒ ኸኣ፣ ካብ ወዲ 4 ዓመት ከለኹ፣ ብኣውቶቡስ ባዕለይ መጺኦም ናቦም። ኣብዚ ጀብጀብ ገይሮምለይ፣ ፎዚ። ጀብጀብ ዝዓወል ገይሮም፣ ብኣ ሕዝሉ ክበኣስ ከለኹ፣ መቐስ ኣምጺአ ቆሪጸን ሓኪለ ኣብዚ መጺአ። ኣይከይድን ኢለ። ዓዲ ይምለስን እየ። ደሓር ኣሞይ ከኣ ትደሊ ነራ። ኣብቲ ዓድና ቡዳስ ኣለዉ ዝበሃል ስለ ዝኾነ፣ በኹሪ ስለ ዝኾንኩ፣ ወዲ መብጽዓ ካይበልዑ እውን ካይቀትልዎ ኢላ። ቀሓር ክትኮኖም ኣብኡ። ሽዑ ኸኣ እመን እዩ ዝቡዳ እመን እዩ። ገለ ገለ። ሕጂ፣ ሓንቲ ሓብተይ ነራ፣ ከምኡ ጽብቕቲ እያ፣ እሶም ቀቲሎማ ገለ ኢልካ ክንደይ ህውከት፣ ሓንቲ ትግራይ ሓወይ ከምኡ፣ ሕጂ ትወስደን ዳርጋስ ምስ ኣሞይ ዓባየይ ከኣ ነራ፣ ንበዓል ደርዓድ ሃብታም። ኣሞይ ደሓን እዩ እቲ ናብራ፣ ግን ፍቕሪ ኣለዋ እታ ሰበይቲ። ብጣዕሚ እያ ጥዕምቲ። ኣብ 96 ዓመታ መይታ ክርማ። ያኔ ኣማልካ እያ። መዚ ቸንትሮስ? ዳርጋ ወደይ፣ በቃ ወደይ ዓቢኻሉ ወደይ ተወሊዱ። ስጋብ ሕጂ እውን ኣለኻዮ። ወደይ ኣብዚ እንታይ ተባሂሉ ይጽዋዕ እዚ ከባቢኹም ሕጂ? ቸንትሮ እዩ። ቸንትሮ ጥቓ እንዳ ሲላ። እንዳ ሲላ። ኣብዚ ኣነ ዓብየ ካልእ ብጀካ እንዳ ሲላ ወደይ ኣብዚ ዓብዩ ውሩይ ተመሪቑ ስም ናይ ቀደም የለን? እ? ብጀካ፣ ኣሃ፣ እዚ መኻዚኖ እንታይ እዩ ዝበሃል? እዚ እንዳ ሓጂ ሓሰን። ሓጂ ሓሰን። ኣብዚ ቀደም እንታይ ነይሩ መስለካ? ሚራን ድብሎ፣ እቲያ ስግርቲ እያ ርኢኻያ? እዋ። ኣብኡ ታኪን ገለመለ ኣርሜን ዓይነት እዩ። ኬለ ዝበሃል ዓርኩና ነሩ፣ ወዱ ዓርክና ነሩ፣ ተሰዊኡ። ኣርሜን እዩ፣ ወጻእተኛ እዩ፣ ተሰዊኡ፣ ኣዲኡ ሓበሻ እያ። እዋ። ኣብዚ ታኪን ቱፋሕ ገለመለ ዘራእቲ ነርዎ። እዚ ናይ ወዲ በዓታይ ዝበሃል ሰብኣይ ነሩ። ኣየናይ? እዚ ገዛ ካንሸሎ እዚ። ኦኬ። በቲ ሽዑ። ሽዑ ወይ ያ፣ ቅድሚ ደርጊ ማለት ድዩ? ቅድሚ ደርጊ? ኣብ ግዜ ሃይለ ስላሴ። ሃይለ ስላሴ። እዚ ኩሉ ጫካ ቀላሚጦስ እዩ ነይሩ። እዚ ዘለኹዎ ገዛ ትርኢኻዮ፣ ብኡ መገዲ እዩ ነይሩ። እዚ ኣነ ሸንትሮ ገይገየ እየ ክመጽእ፣ ምስ መጻኹ ኣብ ስደት። ካልእ ኮይኑ ጸኒሑ። ኣብኡ ኣዋዱ ኣለዎ፣ ገለ ኣለዎ፣ ገለ ኣለዎ። ቅርሲ እዩ ነይሩ። እተን ኣዋዱስ ሸንትሮ ቬንሴ ትበሃላ እንታይ ድየን እተን ኣዋዱ እኳ፣ 26። መረባዕ ነሩ እንድዩ። ሕጂ ኣብቲ ላዕሊ ካብ ናይ ጥልያን ዝነበረ ገዛውቲ ተርኪብ ተሰርሐ። ጣውላ። ኣሎ ስጋብ ሕጂ ኣብ ፈሮብያ እዩ። ፈሮብያ። እቲ ላዕሊ ትሪኦ ዘለኻ እቲ ፎርቲኖ እዩ፣ ስዋ ናይ ዓስከር ዝነበረ ቪለታ ዓይነት እዩ። እዚ ኣብዚ ጥልያን ነሮም፣ እንዳ ሓጂ ሓሰን በዓል ብሩኖ ዝበሃል ነሩ፣ ዝባን ኮይኑ ዘሎ፣ ሓደ ቶርኒ ኤሌክትሪስታ ነሩ ዓርክና። እዚ ንዒስ እዩ። እዚ እንታይ ይገብር? ኣርቲፊሻል ኩትሻ ኣድጊ ዝበሃል ነሩ። ኩትሻ ኣድጊ 5 ቅርሺ፣ 3 ቅርሺ ዋጋ። ኣርቲፊሻል። እዚ ይገዝኦ፣ እቶም ካብ ሑመራ ዝመፁ ትግራዎት ዓፂዶም ኣብኡ እዮም ዝራገፉ። ኣብቲ ኣደባባይ ትበሃል ዘሎ እዚ ሕጂ ኣብኡ እዮም ዝራገፉ። እዚ ብሩኖ እንታይ ይገብር? ንሓደ ተሰማ ድብሎ እንዳ ወርቂ ኣጥሚዑ የምፅኣ። 5 ቅርሺ። ጥዑይ ወርቂ ኢሉ ብ25 ገለ ሸጠሎ። ጥልያን ኢሉ። እዚ ፀይቂ ይኣምንዎ። ይኣምንዎ። ሌባ ኢሉ። እታ ድኳ ዝበልኩ ዓርከይ ካብ ሆላንድ ዘላ፣ ኣብዚ ቼክ ናይተን ኣብ ስደት ዝነብራ ኣዴታትና ወይ ኣሕዋትና ንበለን፣ ኣሰፋው ኩቺ ጠበቓ እዩ ነይሩ፣ ወኪለን። ቤሩት፣ ሱዳን፣ ስዑድያ ዓበይቲ እየን። ሕጂ እቲ ቼክ ኣብኡ ስለ ዝመቱ ቡክ፣ መሳዝጊ ዓዲ እንግሊዝ ኣሎ፣ ጆን ኣሎ፣ ጆን ቀሺ ሃብቶም ኣስላይ ማለት እዩ፣ ቢኖ ምሓሮ ድኳ ኣሎ ብኣካል፣ ዲኤንኤ። እዚኦም እንታይ ይገብሩ? ማኪና ተኻርዮም መፂኦም ንዓይ። ብደንጎሎ ስኢኖ ሕጥሙለ ፀኒሐ እዮም። ኣብኡ መፂኦም፣ ድሓር ደዊሉለይ ድኳ፣ ኣበይ ኣለኻ ኢሉ ሕጥሙለ ኢሉ። መፂኦም፣ ካበይ መፂኹም ኢሎም፣ ከምዚ ገርና ኢሎም። ኣብኡ 50 ቅርሺ ዙርያ ከድንዋ ንዓ። 2000፣ 3000 ኣውፅኡ። ኣብቲ ዘሎ ኣማውንት ሪኦ ማለት እዩ። እዚ ድሕሪ መዓ ኩሉ ባንክ ዕንዮሞ። ዳሕራይ እምበኣር ንሜዳ ሰዲዶማ ንድኳ ጸሊም ክዳውንቲ ገይሮም፣ ኪድ ንስኻ ክትተሓዝ ኢኻ ኢሎም፣ ጆን ከኣ ድሕሪኣ ናብ ጀብሃ ወጺኡ። ጆን እቲ ደፋር ኣብዚ ከምዚ ጆን ሒዝዎ እንዳኣቱ። እቲ ደቡብ መዓስ እዩ እዚ ኩሉ? 72። መዓስ ተወሊደ ኢልካ? 52። ኣብ ሰብዓታት እዩ እዚ። ሽዑ ዲዞ እዩ ነሩ ሰብ፣ እቲ መንእሰይ ስራሕ ኣይነበረን። ፖለቲካ እዩ ስምዒታቱ። PLF ዝበሃል ዝያዳ ጀብሃ ዓብላሊት ነራ ኣብዚ። ግን እቶም ደቂ ባሕሪ ገለ ገለ በሃሉ ኢሳያስ መፂኡ ዝረፈሎም ገለ ሻዕብያ። ሕጂ ሰልዲ ኣሰፋው ኩቺ ንባንኪ ተጣቢቑ ሒዝዎ። እተን ኣንስቲ ኣይኣተዋን። ተሰሪቖም እዮም ባንኪ ባዕሎም። ኣኽፊልዎን ነተን ኣንስቲ። ግን ኩላ መሳዝጋ ሃዲኡ፣ ጆን ሃዲኡ፣ ኣነ ቅድሚኦም እየ ወፂአ። ሂታ ተኣሲርክን ጆን ነጊሩኒ። ኣጋጣሚ ጆን ናባይ ተመዲቡ። ኣብቲ ድሕሪ ክንደይ ብሓንሳእ ተመዲብና። ጆን ሓደ እዩ ንዲኡ። ሕንቁቕ እዩ ነሩ ካሱ። ዝቋፀሮ ይነበረ። በሊሕ፣ በሊሕ ከኣ ማራ፣ በሊሕ ደፋር፣ ዋላ ኣብ ሜዳ። ክገርመካ ናይ ጆን ድፍረት ዓይኑ ጆን መን እዩ እዚ? ጆን ቀሺ። ኦኬ። ጆን ቀሺ ተኽለ። ደፋር እዩ። ክልተ ጆን ነይሮም ጆን ሽዑ። ጠዊል። ጆን ጠዊልን ጆን ወዲ ቀሺ። ነፍሰ ሸይ ስዋ ጀባ እዩ ነሩ። ኣብ ጸጥታ ምስ መልኣከ እዩ ነሩ። ደፋር ከ ዩኒቨርሲቲ ትምህርቲ ወሲዱ ጆን እውን ከምኡ። ሓደ እንታይ ድኢልዎ? ንምሁር፣ ከምዚ ዝበልካዮ ምሁር ዩኒቨርሲቲ ግን፣ ምሁር ንምሁር ክገልጽ እንተኾይኑ፣ እዚ ምሁር ኣዩ ይብለካ። ምሁር እዩ። ድን እንተ ኢሉ፣ ካብ ጁባኻ ምጭኡ ABCD ጥብ፣ ጥብ፣ ጥብ ድብል። በሊሕ እዩ። በሊሕ። ትንክፍ ተቢሉ እኳ ወግኣካ። ወግኣካ። እሞ ዕላልና ቀጻሊ እዩ። ምስ ዓሙ ታረቀ ድሕሪ እዛ መሰጋገሪት ክንምለሰኩም ኢና። ሕራይ ዓሙ፣ ምስ ባርያስ ንነዊሕ ግዜ ኢኹም ብሓደ ኣሕሊፍኩም እዩ ዝውረ፣ ወላ ኣብዚ እውን ምስኡ ነይርካ ኢኻ እንድሕዳ እምበር ቅድሚ ምሟቱ። እስኪ ብዛዕባ ባርያ ከመይ እዩ፣ ከመይ ነይሩ? ኣብ ሱዳን ከሎ ማለት፣ ናይ ሱዳን ዳሕራይ እቲ ናይ ስዑድያ ኸኣ ክንመጽእ ኢና። ባርያ ኣብ መስተ ጉዞ ኣይነበረን፣ ኣነ ክፈልጦ ከለኹ። ናይ መስተ ሰብ ኣይነበረን፣ ለዋህ እዩ። ሓፋር እዩ። ድፍር ኢልካ ንሰብ ኣይዛረብን እዩ። ዕጉስ እዩ። ክሰምዕ እዩ ዝፈቱ። ሓደ ግዜ ግብጃ ነይሩ እቲ ገዛ። ኩላ መጃኒን ኣኪብዋ። እታ ኩላ ኣብታ ዓዲ ዘላ ኤርትራውያን ማለት ዕዋልኣ ዘላ ገለ ተሓሪዱ። ቪድዮ ካሜራ ጆን ሲቫ ዝበሃል ዓርክና ኣብቲ ደማም ዝቕመጥ ሒዘሉ ከይደ ኣነ፣ ሰዲዱሉ ብኣስ ካሜራ ከልዕሉ ሒጆም ከልዕል ክበልዑ ሓገዝ ቆልዑት ምስ ወለደ በዓል ሰገን እንዳ ሓፋሽ ኮይኑ እቲ ገዛ። እዚ ዋላ ኣነ ኣብኡ ስለ ዝኸይድ ዋላ ገለ ኣይበልዕን እዩ ግን ኖ ኖ፣ ከመይ ይነብር ነይሩ እምበር። እዚ ለዋህ ምዃኑ ሰብ ኣብ ገዝኡ ከይዱ ይሓድርን ይበልዕን ይሰትን ክሳብ ይኽደንን ስጋብ ደገ እውን ይስደድ ነይሩ። እዚ ሙሉእ ኤሪትራዊ ዝፈልጦ እዩ። እቲ ናይ ግሊ ህይወቱ እምበር ምሽ ኣሎ። ህይወቱ ኣነ ባርያ ከም ሰብ ዓማፂ ሰብ ተሪኡ ይሓርቕ እዩ። ዋላ ባእሲ ይኸውን። ዓማፂ ምሽ ኣሎ፣ ዝርእየካ ዕሙፅ ዝርእዮ። ሰብ ክዕመፅ ይደሊ። ኣይቋፀርን እዩ። ሓሳዊ እንተኮይኑ ሓሳዊ ሓሳዊ ትሕሱ ኣለኻ። ኖ ኖ፣ እንታይ ይሰርሕ ነይሩ ኸኒ ኣብ ሱዳን? ፎርጅድ ፓስፖርት እዩ። እሳ ጥራሓ ነይራ ተቐብጠቱ እምበር ደርፊ ገለ ሽዑስ ኣይነበረን። ብውልቁ ብውልቁ። ከምዚ ገዓዳ። ገዓዳ ይሓትሞ። ዳሕራይ ኣብ ጅዳ ምስ መፀ ዝመልኦ እሱ እዩ። ናይ ባርያ ታሪኽ ኣብ ስዑድያ ምስ መፀ ጃምዓ እዮም ኣእትዮሞ፣ ቪዛ ገይሮምሉ። መጀመርያ ዝመፀሉ እንታይ ማለት እዩ ጃምዓ? ኣዕሩኽቲ። ጀማዓ። ሕጂ መጀመርያ ዝመፀሉ ሪያድ ምሳይ ይሓድር ነሩ። ሓደ ተባረኽ ተቐቢሉ ኣለዉ፣ ተባረኽ ገረንሰ፣ ተኸለ ሓደራ ኣሎ፣ በየነ መስፉን ከ ኣሎ። ዝያዳ ናባና ተመርኪሱ ንሕና ደሓን ነርና ሽዑ ስራሕ ስለ ዝነበርና። ንስኹም ቀዲምኩም ኣብኡ ጸኒሕኩም። ሪያድ ኣትዩ ፈለማ? ሪያድ ምስ ኣተወ ከምዚ ኢና ንድቅስ ፊት ለፊት። ሕጂ ፋፂ ከበሮ ከምዚ ከባብ ነርሃ ፕላስቲክ ዓይነት እታ ናይ ማይ ንበላ እዛ ገለ ተቐሚጣ ኣላ። ሕጂ ከም ዴስክ እያ፣ ከም ጣውላ እያ፣ ትዘውር እያ ግን ከባብ እያ። ሕጂ ከምዚ ጌርካ ከበሮ መውቃዓኡ ኣነ ክፋፂ የብለኒ ከምዚ ክብል እዮም እምቧ ወይ ከዓ ቢትካ ዋዕ ኢልና ስማዕ እንዶ ቢት ይደልዩ እሱ። ቢት ደልዩ። ሕጂ ንኸብል በስ ነዊሕ እዩ ዝጸንዕ ሓንቲ ደርፊ እቲ ዜማ እቲ ግጥሚ። ስለዚ እኮ እዩ ስጋብ ሕጂ ዘሎ። ግጥሚ። ከምቲ ንክወፅእ ነዊሕ ዝወስድ። ግጥሚ። ነዊሕ ከዓ ይነብር። ግጥሚ የምክን ካሴት መዓልቲ ክሓትም ከድ ግባር እያ። ግጥሚ ከዓ ኣይፅሕፎን እዩ፣ ምስ ወደይ እዩ ዝፅሕፎ። ኣብዚ ኣብ ሓንጎሉ እዩ ዝፅሕፎ። በስ ሃካይ ሕካያ ፈቱ፣ ጋዕዳ ፈቱ፣ እንጆይ ፈቱ፣ ጋዕዳ እኩብ ሰብ መናሰባ። ንብላዕ ንስተ ዝብል ሰብ እዩ እኩብ ሰብ ዝፈቱ። ኣብቲ ዘመን ካብኡ ጅዳ ከይዱ፣ ጅዳ ምስ ከደ ኣነ ከዓ ሱዳን ከይደ። ካብ ሱዳን መፃኹ ላበየነ መፃኹ ፀኒሐ። ሕጂ ሓረጉ ጠኒሳ፣ ስራሕ የለን፣ ገዛ ክራይ የለን። ዘመን ማለት ድዩ? ዘመን ተጠኒሱ ኦልሬዲ ካብ በየነ ገዛ ካርየሉ በየነ ምስ ባሊጋ ናይ ዘመን እዩ ኣብቲ ኣሜሪካን ኤምባሲ ተጠኒቑ። እሞ እዚ ደኣ ከመይ ኢልካ ክትወፅኦ ተባሂሉ ካሴት ክትሓትም ኣለካ ተባሂሉ። ሕጂ እቲ ሰብ ክርድኦ ኸ ኣልፋቤት ክፀሓፍ ኣለዎ። ኣልፋቤት ናይቲ ደርፊ። ግጥሚ፣ ናይቲ ደርፊ። እታ ግጥሚ ኣብዎ ከምኡ እንዲ ነይሩ ሽዑ ፍታ ካሴት እቲ ደርፊ ብንእሽተይ ኣፀሓሕፋ ምልእቲ ደርፊ ትፀሓፍ። ሽዑ ኣይማዕበልናን፣ ትግርኛ ከዓ የለን እንታይ ስልጡን ግዜ እሳሲ ሰልጢንና ማለት እንዲ በቲ እንታይ ጌርና ተጌራሳ ኣብ ደማም ገለ መለ እንዲ ከይትዋ ኣብዚ ኩሉ ድዋሳ ጆን ሲባን በየነ መስፉን እዩ። ጆን ቀሺ እውን መፂኡ እንዲ ዳሕራይ። እዚ መፅሓፍ ቅዱስ ኣሎ ረኺበ ኣነ ኣምፃ ኢሎም እንታይ ኣልኩም ኢሎም ካብቲ ራማ ገይሮም ከሊፆም እቲ ኣልፋቤት ኣብ ካርቶን ከምዚ ገይሮሞ ዳሕራይ ፕሪንቲንግ ገይሮሞ መፅሓፍ ቅዱስ ቀሪፆም ብላማ ተካል ቀኒዮም ኣብኡ። ሽዑ ግን ካልእ ግዜ ግን ኣብኡ ትፅሕፍ ባዕላ እያ ተውፅኦ። ካልእ ዓዲ ኣለዋ። ኣብ ስዑድያ ግን ዓረብን እንግሊዝን እዩ። እቲ ሕጂ ስካን ገለ መለ ኣይነበረን። ለይሎም ስካን ኢኻ ትገብሮ። እሞ እታ ደርፊ ኸ እንታይ ኮይና ሃሉ እሞ? ተደሪፋ ተሓቲማ እታ ቀዳማይ ተኻሴት ዘመን ማለት። ሕጂ ምስታና ካይከስር ተባሂሉ ገዚእናያ ተኻሴታ ንሕና። ንስኻን ሽጣራኻን ትሸይጥ። ዕርቂ ንሓደ ሰብ ትቦ ክበልዕዎ እዮም። ዝያዳ ጆንን በየነን ኣነን እንዳዘርካ እዩ ዝሽየጥ ነይሩ። እናዘርና እንዳ ደቂ ምዳም ኣብ ቤት ጽሕፈት ዘሎ ንህቦም ኮሚርና ንሓንቲ መራሕትና ኣይዋዕዮ። ኣብ እንዳ ጀብሃ ከይድና ንህቦም። ጀብሃ እኳ ሻማ ሻማ እዮም ዝብሎ። ሻዕብያ ከዓ ፈትዮሞ እቶም ሓፋሽ። እታ ዘመን ትብል ካሴት እያ እዛ። እታ ዘመን። ጽቡቕ ተሸይጣሃሉ እሞ? እሳ ጽቡቕ ተሸይጣሃሉ። እሞ ህይወቱ ተቐይሩ ሽዑ? ህይወቱ ተቐይሩ። ግን ረኺቡን ኣይረኸበን ኩሉ ከመይ ሓደ፣ ኩሉ ሓደ፣ ኩሉ ሓደ፣ ኩሉ ሓደ ይሓውል። ብረምብራስ ኩሉ ሓደ። ልዕሊ ይከፍልን። ባርያ ንኹን። ኣነ ዝፈልጣ በቲ ሽዑ ግዜ ፈልጠ እዛ ዘመን ዘውፅኣላ ግዜ ኣብ ጅዳ ማለት እዩ። መኪና ከምዚ ሽሮ ከለር ነይራቶ ኒሳን ዳትሱን። እቲ ኮፍ መበሊኣስ እቲ መጸግዒ እኮ እዩ። ወዲቑ። ተሰይሩ ስለ ዝኾነስ እዘን ሰለስተ እግረን ናይ ኣምሓሩ ምሽ ኣለዋ ብጣውላ ተሰርሓ ጽቡቓት ብድሕሪት ሸኲዐላ ንኸይትወድቕ። ኣካይድኒ። ኣካይድኒ። እንታይ ደኣ እዩ ዝባርያ ኢለ ሽዑ። ምሽ ኣሎ ግን እንታይ እዩ ከምኡ እንከሎ ነቶም ከምኡ ህይወቶም ሲ የርህወሎም ነብሱ ከይርህዋ። ከምኡ እዩ፣ ከምኡ እዩ ማለት። ኣምላኽ የርህወልካ ባርያ ሓወይ። የማነ ገብረሚካኤል። ክንደይ ተበሊዐ መስለካ? ብዙሕ ተበሊዐ ባርያ። ዋላ ባርያ ንፈታዊ እዩ ዝውፅእ። ንፈታዊ እዩ። ናተይ እንድሕር ኢልኳ ናትካ እዩ። ስፔሻሊ በየነ ገይሩሉ እዩ ንዑ። በየነ መስፍን፣ ንሕና ደሓን በየነ መስፍን ገይሩሉ እዩ። ሳሎኑ ክዕብዮ ደሊ ነሩ። ድሕሪኡ ከዓ ሰዋሳ። እዚ ኣርቲ ገለ መለ፣ እቲ ማልያ ከምዚ ግበር። በየነ ኣርቲ እኳ እዩ። ክቡራት ተዓዘብትና፣ እዚ ኢባሾ እዩ። ምስ ዕላል ምስ ዓሙ ወይ ከዓ ታረቀ ኣይውዳእን እንድዩ። ኣብ ድመጽእ ካልኣይ ክፋል ካልእ ዕላል ኣለና። ክብሪ ሰላም ጥዕና።